ሰላምን ጥዕናን ንምነየልኩም ዝኸበርኩም ተኸታተልትና፣ ኣብ ዘዘለኹሞ ናፍቖታዊ ሰላምታና ይብጻሕኩም። ሕጂ እምበኣር ሓደ ጋሻ ኢና ዓዲምና ዘሎና፣ ገዲም ተቐዳዳማይ ብሽክለታ ጋንታ ኣቫንቲ ነበር ኣቶ ጊላሚካኤል ወልደሚካኤል። ከመይ ኣለኻ? እግዚኣብሔር ይመስገን፣ ጽቡቕ ኣለና። ሕራይ። እሞ ንስኻ ከምዚ ኣቐድም ኣቢለ ክጠቕሶ ዝጸናሕኩ ኣባል ቅድድም ብሽክለታ ጋንታ ኣቫንቲ ነበር ኢኻ። እስከ ብዛዕባ እዛ ጋንታ ቅድሚ ምዕላልና፣ እስኪ ተላለ፣ ኣበይ ኢኻ ተወሊድካ? ኩነታት ኣተዓባብያኻ ከመይ ይመስል? በዚ ክንጅምር። ኣነ ዝተወለድኩሉ ኣብ ዞባ ማእከል ንኡስ ዞባ ጋላ ነፍሒ ላጉየን ይበሃል። እወ። ክንደይ ጌርካ ኣለኻ ዕድመ? ሓረስታይ እየ፣ 73። ኣሃ፣ ጽቡቕ። ሕራይ። ኣተዓባብያይ እንተ ደኣ ኮይኑ ወዲ ሓረስታይ እየ። እወ። ከም ጓስየን ከም ማሕረስን ዝኣይ መዕበይና እምበር ካልእ ታሽሙ ዘበልና የብልናን። ክሳዕ ወዲ ክንደይ ዓመት ኔርካ ብኡ? ዳርጋ ወዲ 17 ወዲ 18 ኸውን ንከተማ ወፂኤ። እወ። ካብ 60 ዓመተ ምህረት ግእዝ ከንቲባ ሓረጎት ፈለማ ታርጋ ንብሽግለታ ክጅምረለን ከሎ፣ እወ። ብግእዝ ማለት እየ፣ ወርሒ ጉንበት ወፂኤ ንስራሕ። ኣሃ፣ ካብ ዓዲ? ካብ ዓዲ። እወ። ናይ ሓደ ሓወቦና ነይራ ችግሊስታ ኣብርሃ ገረኣምላኽ ይብልዎ ኣብ ጎዳይፍ ምስኡ ጀሚረ። ጽቡቕ። ክመሃር። ድሕሪኡ ክኢለ ብስርሐይ ናብ ዕመር ዝበሃል ችግሊስታ ኣብዛ ሕጂ ዕዳጋ ደርሆ ኮይና ዘላ። እወ። ፊታ ነታ ቦርታ እንዳ ተስፋይ በርሀ ትበሃል ኣላ ድኳን። እወ። ኣብኣ ችግሊስታ ነይራ፣ ምስኡ ጀሚረ። ድሓር ቁሩብ ግዜ ምስ ሰርሐት እታ ገዛ ንሓደ ወዲ ኣርባዕተ ክብሮም ወዲ ባሻይ ገብርሄር ዝበሃል ወዲ ትርሺ እወ። ሸይጥሉ፣ ክብሮም ገዚእዋ ማለት እያ እታ ችግሊስታ። እወ። እታ ጀበሪ ንዓዱ ከይድ ደሊ። እወ። ካብዚ ኢልዎ እሱ ሓውኻ ኣለካ ችግሊስታ ኢልዎ። ሓውኻ ኣይጠቕመካን እዩ፣ ዝጠቕመካ እዚ እዩ። ንዓይ ኩሎም ጓኖት እዮም፣ ናይ ብፅሑንን እዮም። ንዓኻ እቲ ወዲ ኣቦኻ ኮነካ፣ እቲ ከዓ ሓውኻ ኮነካ እምበር ንዓይ ኣይብፅሑንን እዮም ኢልዎ። እወ። ብሓቂ ክዛረበካ እንተ ደኣ ኮይኑ ግን እዚ ሰሪሑ ዘብልዓካ ኢልዎ። ሕጂ ሓውኻ ኢልካ ከይተብል ነዚ እዚ እዩ ዝኾነካ እምበር ሓውኻ ፈልጦ እየ ኢልዎ። ሕራይ ኢሉ እሱ እውን ምኽብሪ ሒዙኒ። ድሓር ልቸንሳ ናይ ምቅይያር ኢሎም ቁሩብ መዓልቲ ተዓፅያ። ሕጂ ኣነ ባ ሓዉ መዘና እዩ፣ ገለገለ ክንበሃል ኢና፣ ክንበኣስ ኢና። ሓዉ ገዲፉ ንዓይ ከስርሕ ኣይክእልን እዩ። እወ። ንሓዉ ክሰጉግ ኣይክእልን እዩ። ስለዚ ስርሐይ ከናዲ ኢለ እንዳ ሓድጉ ዝበሃል ከባቢ እንዳ ጉርጃ ካሳ ኣብ ላመንድሪ እወ። እታ ትሕቲኣ ኣብኣ ጀሚረ። ድሓር ሓደ ዓርከይ ነይርኒ፣ ዘካርያስ ቀሺ ሃብተማርያም ንብልዎ፣ ሸቃጣይ እዩ። እንዳ ኸድና ከለና ሰንበትሲ ነዛ ጃኬት ከምዚኣ ግብር ቢልዋ ዓምና ኸዓ እቲ ደስርሓኒ ነበረ ወዲ ኣርባዕተ ሻሂ ኣዚዙስ ንስርሑ ገፁ ክኸይድ ኣብታ ማዕረ እታ ሽቓቕ ናይ ቤርዙራ እወ። ኣብኣ ርኢ ምስ በለኒ ኣነ ኸዓ ከይደ ከይበልክዎ ስለ ዝኸድኩ ከምዚ ኢለ ሕቢእ ኢለ ኣሕሊፈዮ። ኦ፣ ናይ ንእስነትካ ኣሎ። እወ። ሕቢእ ኢለ ምስ ኣሕለፍክዎ እቲ ዓርከይ እንታይ ኮንካ ተሓቢእካ ኣሕሊፍካዮ? ከምዚ ኮይነ። ኖ ኖ፣ ገለ ዝወሰድካሉ ኣልዩካ እምበር ብኸምኡ ኣይኮንካን። ሕራይ። ኣይኮንኩን ዝወሰድኩሉ ይብለይ። ዝወሰድካሉ ዘይብልካ እንታይ ድሕባእ ኣለካ? ጉልበትካ እንታይ ይጉደካ እሱ? በል ንዓዱ እጉደኒ እንተልዩ ምስ ትኽ ኢለ ሒዘዮ ኪድ ኢለ ዋ ዳርጋ ርሂጨ ብሕፍረት ክብለካ ክእል እትው ኢለ ውይ ሹፍታ ኢልኒ። እንታይ ኮንካ ደኣ ከምዚ ኢልና ምሳይኻ እንዳልኩኻ ገዲፍካኒ? እዋ ኣነ ሓውኻ መዘና እዩ፣ ጸሪፍኒ ስቕ ኢለ ክጽረፍ ኣይክእልን እየ፣ ሃሪምኒ ስቕ ኢለ ክህረም ኣይክእልን እየ፣ እስኻ ኸዓ ሓውኻ ገዲፍካ ንዓይ ተስርሓንን ኢኻ ኢለ ኣቢለ። ዒመር ነጊርንን እዩ፣ ሓውኻ ኣይኮነካን እዩ ደይበለንን። እስኻ ግን እንታይ ኮንካ ከምኡ ትገብር? በል ሕጂ ከም ቀደምካ ጀምር ኢሉኒ። እወ። በቃ ከም ኣሕዋት ተደይኮና ከም ሰራሕተኛን መስርሕን ዘይኮና ከም ኣሕዋት ኮይና 4 ዓመትን መንፈቕን ጌርና። ሕራይ፣ ድሕሪኡ ኸ? ስጋዕ ሰብ ዝመፀ መንኩም እዩ ዋና ክብል ዓቕሉ ፀቦ ነይሩ። ከም ዋና ኮይንካ? እወ። ሕጂ ብ20 ትስራሕ፣ ብ10 ስራሕ ደይብልና እንተኮይና ብ10 ሃቡ ብሎም ካብ ስቕ ንብል። ከምዚ ዝገብር ይብለኒ። ሻሂና ኮነ ናይ ስቕ በል ብሎ። ካብ ስቕ ንብል ወ። ኣብቲ ስራሕ ከሎ ድማ ኣኽብር ኣብሎ። ብከምዚ ምስ ሰሪሕካ ዓንተቦ ይብለኒ። ዓንተቦ ስራሕ ኣይነበረን፣ ንሻሂና ኮይንና። ሕጂ ግን ስራሕ ኣሎ፣ ብከምዚ ኢና ንሰርሖ። ንምሳሕና። ሕጂ ንዓሙና በልዎ ይብሎም። ምስ ብኸምኡ እዮም ኣቶ ዝያዳ ንዓይ ከማ ታሽሙ ዝብሉኒ። ሕጂ መወዳእቱ ምስ ሰብዚ ከም ኣሕዋት ኢድን ጓንትን ኮይና፣ በስ ዓይንን ኩሕልን ኮይና። ሕጂ ክንብል ስጋዕ ገዛ ንሓዳረይ ገዛ ፈልዩለይ ብነፃ ክራይ ደይክፈሎ። ኣበይ ማለት እዩ? ኣብ ኣርባዕተ ኣስመራ። ገዛ ፈልዩለይ ሓዳረይ ኣብ ገዝኡ ወፅየ። መወዳእቱ ደርጊ ገዛ ወርስ ኣሎ ምስ ተባህለ ክብሮም ኢለዮ ወይ ፅባሕ ንግሆ ጊላይ ሰፊርዋ እያ ገዛይ ጠፊኣ ከይትብል። ጊላይ ደሓን ብሓፂር ዝፅውዕ እወ፣ ጊላይ ማለት እዩ። ሚካኤል። እወ። እወ። ገዛኻ ፊሽቶ ድዩ ዚንጎ ድዩ መሊእካ መኻዚኖ ኢልካ ኣድሕና። ኣነ ግን ከይደልካ ንዓደይ ኢለ ንዓደይ ከይደ። እንታይ ኮይንካ ተመሊስካ? ስለምንታይ ተመሊስካ? እታ ገዛ ክትጠፍእ ብኣያ ይደለኽዋ። ክወርሳይ ደርጊ። እወ። እወ። ስጋዕ ሕጂ ኸዓ ከም ኣሕዋት ኣለና ምስኡ። ስለዚ ስጋዕ እዛ ሕጂ ሰዓት ከዓ ከም ኣሕዋት ኣለና። ሰንበት ክንዛወር እንተ ደኣ ኮይና ብሓንሳእ። እሱ ቤስባ ላቶ ቤታ ቤስባ ንዛወር። ድሓር ዝበልዓናዮ ዝሰተናዮ እሱ ምሽ ይኸፍሎ። ኣነ ከመስኪን ድየ ደሞዝ ኣለኒ እንድየ ክኸፍል ኣለኒ ይብል። ኣነ ኣይትኸፍልን ኢኻ ብለኒ። ሕጂ ኣብ ክልተ ጎረቤት ባር ኢና ንኣቱ። ኣብ ጎረቤት ከዓ እንዳ ሻሂ ንኣቱ። እምበር ብሓንሳእ ኣይንኣቱን። ስለምንታይ ኣነ ብገንዘበይ ከፊለ እሱ ብገንዘቡ ከፊሉ ክኸይድ ስለ ዝደለኹ። ሕጂ ብከምዚ ኣማሚና ንኸይድ። ኣካዳሚ ትምህርቲ ተማሂርካ ዶ? ኣካዳሚ እስካዕ ሳልሳይ በፂሐ። ኣበይ ትምሃር ነርካ? ሳልሳይ ምስ በፃሕኩ ግን ኣብ ፍርቂ እየ ተገዲፈ፣ ሰላዕ ዳዕሮ እመሃር ነይረ። ድሕሪ እዚ ሽግለታ ምስ ተኸፍታ ስራሕ ምስ ኣበልኩ ኣበይ ይጅምር? ኣብ ጃልያ ሽግሊስታ ተኻርየ። እዚ ልዕል ኢልካ ካብ ጃልያ። እወ። ጎረቤታ እንዳ ስዩም። እወ። ኣብኣ ነይረ። ሓያሎ ምስ ሰራሕኩላ ገሊኦም ከዓ ዝያዳ ክንህበኩም ኢና ዝብሎም ተረኺቦም ኣዋፃፂኦምኒ። ካብኡ ወፅየ ኣብኡ እባ ከለኹ እዚ ዘወንጀል ዮሃንስ ክዕሪ ኢሉ ይመፅእ ናባይ፣ ጋንታ ባንቲ ቅድሜና ጀሚሩ ማለት እዩ። እወ። ከመይ ገለ ተልኩ፣ ከምዚና ገለ በሉ፣ ኦ፣ በልቀ ኣነ ከዓ ክጅምር እየ ኢለ፣ ነዛ ብሽግለታይ ቅንጥጥ ቅንጥጥ ኣቢለ፣ ወዲያው ጀሚረ። ኣበይ ጀሚርካ? ኣብ ኮርሶ። ኮርሶ፣ እወ። ምስ መን ጋንታ? ጋንታ ሽዑ ይሓዝናን። እወ። ጋንታ ይሓዝናን፣ ግን ኣዱሊስ ምስኦም፣ ከም ጋንትኦም ሪኦምኒ፣ ምስኦም እበልዕ፣ ምስኦም ሰቲ፣ ምስኦም ሽግለታ ክዕርየሎም ንበረኻ እንተኮይኑ ይኸይድ። ግርም ነርና። ድሕሪ እዚ በዓል ትኩስ ንዋላ ምስ ዘወንጀል እውን ዕርክነት ነይርዎ እዩ ትኩስ። እወ። በዓል ትኩስ ጀሚሮም። እወ። ደሳለኝ ነጋሽ። በዓል ደሳለኝ ነጋሽ፣ በዓል ኣማኑኤል ይግዛው፣ በዓል ብንያም ያረድ፣ በዓል ዮሃንስ፣ እዚ መርዕድ ገብረትንሳኤ፣ እወ። ዮሴፍ ኣለም ሰገድ፣ ገለ መለ ዝብሉ በዓል ዮሃንስ ገብረ እግዚኣብሔር፣ ብዙሓት ኮታ ኣቢልና። እወ። ዮሃንስ ብሎ እውን በዚ ዕዳጋ ዓርቢ ነይሩ፣ ሕጂ እኳ ሽሙ ረሲዐዮ እምበር፣ እሱ ንፍዑ ከማን ነይሩ። ከምዚ ኢልና ንኸይድ። በቃ እቲ ውድድር ክጅመር ጀሚርና፣ ስጋዕ ዝውዳእ ክህሉ ኮርሶ ኢና ንኸይድ እምበር፣ እዚ እንግድዓኻ ሓቢእካ ውዒልካ ንባላታ ምርኣይ ገለ መለ ኣይነበረና። ኣነ መርዕድ ገብረትንሳኤ፣ መን ኢኻ ትብሎ፣ ፍጹም ያረድ፣ ዓዲ ጓዕዳድ፣ ኩላህና እዚኦም ባራተሎ ኣቲና። ኣብ ባራተሎ ምስ ኣተና፣ ኣብ ባራተሎ እውን ደሓን ዳሽም ኣቢልና። መወዳእታ ሻምፒዮን ዳርጋ ናባና ክንብል ከለና ዝያዳ ነጥቢ መርዕድ ኣዋህሊሉ ነይሩ። ቀዳማይ ገልኣቶ ኣነ ካብ ሳልሳይ ስጋዕ ሻድሻይ ዘሎ ቦታ ይኣቱ ነይረ። መርዕድ ቀዳማይ ነይሩ፣ ነጥቢ ፅቡቕ ስለ ዝነበሮ ሻምፒዮና መወዳእታ ከዓ ስለ ዝኾነት ኮባ ክትወሰድ ምእንቲ ነታ ጋንታ ክንጠቅም ሽግለታ ብኮ ምስ ኮነቶ ነጢረ ወሪደ እታ ሽግለታ ምስ ሃብክዎ ብኻ ከይደ ከማን ኣነ ዓቕመይ መምፃእኹ። እሱ ስጋዕ ዘርክቦም እንታ ሽሙ ኮይና ነጥቢ ኣተወን በቃ እታ ዋንጫና ኣይተወስደትን። ዋንጫና ኣይተወስደትን። እዚ ብኸምኡ እንዳበልና ንነብር ኣብ መንጎ ኣነ ናይ ናብራ ሓልዮት ገይረ ክገድፍ ክኢለ። በርከ ኣነ ሓደ ንስድራይ፣ ስድራይ ንበይኖም፣ ኣነ ሓዳረይ ንበይነይ ኣብትን ኣብትን ከየብል ናብ ናብራታ ሽሙ ኣቢሉ። እምበር ሕጂ ትኩስ ከማን ኣነ ደይ ዘከርኳ ዘኪሩ ለቅረ ክስሕቀኒ። ስየላ ሓፂራ ህኒ ኢለሲ ኩላ ኣውፅኤ እያ። ብጉልበትካ? ኣብዛ ጫፍ እዚኣ ኮይና እዛ ቱቦ እዚኣ። ሕጂ ኣብ እንዳ ማርያም እዩ። ፅቡቕ ክንጎይ ምስ ፀናሕና ሓፍሓፍ ኢለስ ኮፍ ክብል ኢለ ተበልኩ ጥብ ትብል ሰሚዐ እያ እታ ሽሙ። ሕጂ በጀካ ሮታ መሊቑኒ ንድሕሪት ካልኣይ በልኩን። ሕጂ ስጋዕ እዚ በዚ ኮደድ እንዳልኩ ዝኸይድ ሲ ኣብቲ ሴላይ ኮፍ ክብል ኢለ ኮፍ ተበልኩ እቲ ጎማ ምሽልጥ ኣቢልኒ። ሕጂ ነገር ክልተ መዓልቲ ዘኪርዋ ትኩስ። ፍለጠካ ዶ ከምዚ ክትብል ኮላ ይብል። ሕጂ ብከምዚ ምክንያት ኣቢልና በዓል ትኩስ ኣብ ዳኮርሳ ሓሊፎም በዓል ኤፍሬም ተኪኤ ዝወዲ ኣርባዕተ መስኪናይ ድሕሪ ናፅነት ከማን ማኪና ዝሃረመቶ በዓል እሱ ኣብኡ ሓሊፎም በዓል ዮሴፍ ኣለም ሰገድ በዓል እሱ ናይ እንዳ ክርቢት ነይሮም። ጋንታ ባንቲ ኮለና። ንሕና ከዓ እንዳ ዓለባ ነርና። ጋንታ ኣቫንቲ ከመይ ፀኒሓትካ? እስኪ ቃውማኣ ንገረና፣ ታሪኻ እንታይ ይመስል? ጋንታ ኣቫንቲ ካብ ቅድም እንዲ ነይሩ። ዋላቶም ቀዳሞት ዝነበሩ ተቀዳደምቲ ከም በዓል መሓሪ ዕዋኬል በዓል ሰላም ቢኒ ከለዉ እውን ጋንታ ኣቫንቲ ነይሮም እዮም። ጋንታ ኣቫንቲ ዝፅዋዓ እተን ቬንት ብሽግለታ ማነብሪአን ከምዚ ዝበለ ፍሬን እንታይ ሽሙ በረፋንጎአን ገሊአን ኣውፃእ ኣቢልካ መጋዝ 48 እስካቶ 14 16 ጌርካ ኢኻ ብድሪቶ ኢኻ ትኸይድ። ሕጂ ብዝያዳ እንታይ ነይሩ እንተ ኢልካ ኣብዚ ሕጂ ስሕብ ውዒሉ ሓደ ሰብ ክንድዚ ጅሮ ስሒቡ ኢሎ ኣይንገረሉን እዩ። ኣብቲ ግዜ ግን ካሕሳይ ሚካኤል ዝበሃል ነይሩ እቲ ኣቦ ወንበር ናይቲ ቅድድም ብሽግለታ። እንተወዲቕካ ኣብ ክንደይ ዙር ከም ዝወደቕካ፣ ሽግለታ ተባላሽኻ ኣብ ክንደይ ዙር ከም ደባላሽኻ፣ ተሓቢእካ ውዒልካ ካብዚኣ ናብዛ ገዛ እዚኣ ትኸውን እንተ ደኣ ንቕድሚት ወፂኻ ኣብ ክንደይ ዙር ብቕድሚት ከም ተረኣኻ ብግቡእ ጋዜጣ ዘውፅኦ ነይሩ። ሕጂ ንምሳሌ ምስኡ ዓብ ሰብኣይ እዩ እንተኮይኑ ግን ኩሉ ከየበልና ንዓበይቲ ተቀዳደምቲ ዶ እንዳኮርሶ ማእከሎትን ብክለብ ተታሕጆም። ሕጂ ብክለብ ምስ ተታሕዙ ንሕና ከዓ ጋንታ ኣቫንቲ ኢና። ሕጂ ካብ ጋንታ ኣቫንቲ ዓቕሚ ዝረኸበን ጋንታ ገዚኣ ተሕልፎምን ነይሮም እዮም። ንሕና ግን ኣየበልናን ብዓቕሚ ናይ ገዛእና ብሽግለታ ብጋንታ ኣይተገዛእናን ብሽግለታ። ኣብ ጋንታ ኣቫንቲ ኢና ዘለና። ሕጂ ነተን ዳኮርሳ ዝሓዙ ማእከሎት ይኹኑ ዓበይቲ ይኹኑ ብጋንታ ተታሒዞም ንዓና ዝዝክረና ይረኸብና። ሕጂ ከይድና ንካሕሳይ ሚካኤል ስለምንታይ ንሕና ህፃና እቶም ማእከሎት ካባና ዝውሕድ እዮም ዝገብሩ እምበር ካባና ዝበዝሕ ኣይገበሩን። ንሕና ልዕሊኦም እናገበርና ብዕድሜኦም ልዕሊኦም ከለና ስለምንታይ እሶም ጋንታ ተገይርዎም ንሕና ከ እንታይ ኮይና ጋንታ ዘይተገብረልና ኢልና ነብሎ። ድሓር ሕጂ እንታይ ሽመይ ዘለኹ መልሲ ሰንበት ኣሎ ውድድር፣ ኣብ ሰነ ሰሉስ መልሲ ክበኩም ይብለና። እወ፣ እወ። ንሕና ከዓ ሓቢርና፣ ሕጂ እንተተሰሪዛ እታ ፀወታ ናህና ኢና ዕጉብ መልሲ ንረክብ። ከይንኣቱ ኢልና ኣድማ ንገብር። ጋንታ ባንቲ መስርዕ ቅድድም ተበልካ፣ ጋንታ ባንቲ መስርዕ ቅድድም ተበልካ፣ ወይ ሕጂ ከይድና፣ ማእኸሎት ጀሚሮም። ትኩስ እንታይ ይብል? ኣነ ተወሳኺ ዘኻትም ቆልዑ ዘዕቢ ዘለኹ፣ እንተ ኣቲኹም ክኣቱ እየ፣ ገዲፍኩም እንታይ ሽሙ እየ ኢሉ ዳርጋ ድንዕ ድንዕ ይብል። ንዓና ኣለምኛ እንታይ ይብሎ ሕጂ፣ እቲኦም ማእኸሎት ምስ ጀመሩ ኣይጀመረን በይኑ። ንኺድ። ትርኢት ሕጂ በዚ ማእኸል ዝኸድዎ ዘለዉ፣ እዚ ማእኸል ፅርግያ ሲነማ ሮማ እዩ ነይሩ። እወ። ብኡ ትኽ ኢልና ወፂእና፣ ንዓዲ ጓዕላድ ገፅና፣ ኣብ ድሌትና በፂሕና፣ ተመሊስና። ድሓር ንመፅእ፣ ኩዕሶ እናገበሩ ከለዉ፣ እወ። ትኩስ ሕጂ እንታይ ይብለኒ? ትኽ ኢልና ከምዛ ዝቀዳደሙዋ ዘለዉ፣ በዛ ማእከሎም፣ በዛ ማእከል ጎደና ትኽ ኢልና ንኺድ። እስካዕ መጨረሽታ ብለኒ። ሕራይ ኢልና እስካዕ መጨረሽታ ከድና፣ መን ኢኹም ዝበለና የለን። ድሕሪ እዚ ካሕሳይ ሚካኤል ዳርጋ ስምዒትካ ምስ ኢትዮጵያ ነይርዎ እዩ። ንዓና ዳርጋ ኣሕሊፉ ኣይሃበናን እምበር፣ ዳርጋ ኣሕሊፉ ምሃብ እዩ። እስኻትኩም መሰል፣ እንታይ መልሲ ክትበና ኢልና ሰኒ ተኸደናዮ። ደሓን እዚ ኣድማ ጌርኩሞ ዘለኹም ክንርኢ ኢና ዶ፣ ከነርእየኩም ኢና ዶ፣ ኣድማ ጌርኩም ኢኹም ዶ ገለ ብልና። ኣድማ ይገበርና፣ ዝበጻሕናዮ ቦታ ይብልና፣ መሰል ኢልናካ፣ መሰልና ከዓ ክትነግረና መጺና ኣለና። እንታይ ኢኻ ትብል ዘለኻ? ደሓር ንጥርጥረኩም እኮ ኢና እቶም ሓደ ሓደ ሰባት ይብለና። ጠርጥር 10 ግዜ ኣብዚ በጺሖም ትብሎን እዚ ገይሮም ትብሎ እንተልዩ እኳ ብሎ። ዘራጽዮን ጉብሳ ዝበሃል በዓል ዓዲ ጓዕዳድ ቀደም ተቐዳዳማይ ነበር እዩ። ኣያ ካሕሳይ ኢልዎ፣ ወሆይ ዕድል ኣይረኸቡን እምበር ካልእ ንገብር ደይነበርናን ኢና ኢልዎ። ውፅዓት ኢና ዝብል ብእንግድዓና ቁፅሪ ተዋህበና ገዲፍና ብእንግድዓና ውፅዓት ኢና ዝብል ወይ ካልእ ማልእ ዝብል ጌርና ዶ ንኸይድ ኣይነበርናን ኢና። ግዜ ግን ኣይሓገዞምን። ሕጂ እዚ ትብሎ ዘለኻ እዞም ደቂ ዳሽሙ የበለን ግደፎም ኢሉ። ደሓን ንስኻትኩም ከዓ ነቲ ግዜ ረኣዩ። ሎሚ ከምዚ እንተኢሎምኹም ዝምሕረኩም የለን፣ ስቕ ጥራሕ በሉ ኢሉና። ነታ መሰልና ምባል ገዲፍናያ። ካብዚ ግዜ እዚ ብድሕሪኡ ኢና እዚ ጋንታ እንዳ ዓለባ ገለ መለ ኣቲና ዘልኩኻ። ክንደይ ጋንታታት ሓሊፍካ ኢኻ ድሓር ደው ኢልካ? እቲ ታሽሙ ኣብ ጋንታ ማንቲ ብዙሕ ብጋንታ ኣይጥመትን እዩ ነይሩ። ኣነ ግን ምስ ዙላ ነይረ፣ ምስ ባራቶሎ ከዓ ነይረ። ታሽሙ የበለን። ከመይ ነይሩ ደረጃኻ? ደረጃኻ? ደረጃይ ቀዳማይ ዝወፃእኩሉ መዓልትን ኣሎ፣ ውሑድ መዓልቲ እዩ። ካብ ካልኣይ ስጋዕ ሻድሻይ ግን ቦታ እዩ። ካብኡ ንላዕሊ ኣይድሕርን እየ። ካብ ሻድሻይ ንድሕሪት ኣይከይድን እየ። እወ። ካብኡ ግን ስጋዕ ካልኣይ፣ ስጋዕ ሻድሻይ እዚ ቦታ እዩ፣ ፍሉጥን እዩ። እስከ እተን ጋንታታት ኣብቲ እዋን ዝነበራ ካልኦት ከ? ንስኻ እውን ዘይነበርካየን በዓል መን ነይረን? ኣብ ጋንታ ማንቲ በጀካ እንዳ ክርቢት ኣይነበረትን። እንዳ ክርቢትኒ ንሕና ኢና ጋንታ ነርና፣ ኣብ ጋንታ ኣብ ታሽሙ። ካልእ ብጋንታ ተታሕዛ ኣይነበራን። ክልቲኤን ጥራየን ነይረን? እወ። ብዛዕባ እንታሽሙ ግን ከራይ ኣባይቲ፣ ዳህላክ፣ ዙላ እዚአን ፍሉጣት ጋንታ ናይ ዳኮርሳ ዓበይቲ ነይሮም። እወ። ኣብቲ እዋን እቲ ከም በዓል ደሳለኝ ነጋሽ፣ እወ። ዋላ በዓል ትኩስ ዝክጠቕሶ ዝጸናሕካ፣ እወ፣ ዋላ ሳምሶም ሰሎሙን እውን። ቢንያም፣ ነፍስሄር ቢንያም ያረድ፣ እወ። ዘወንጌል ዮሃንስ። እስከ ብዛዕባ እዚኣቶም እስከ ኣዕልለና። ከመይ እዩ ነይሩ እቲ ብቕዓቶም? እንታይ ትዝክር? ከመይ ትግምግሞም? እስኪ ብደሳለኝ ጀምር። እወ፣ ደሳለኝ ነጋሽ ንፉዕ እዩ ነይሩ። ቀዳማይ ኣቱ፣ ካልኣይ ሳልሳይ ኣቱ ኣሽሙ እዩ። ዘወንጌል ዮሃንስ። እቲ ብቕዓቱ ከመይ ነይሩ እስኪ? ብቕዓቱ ንፉዕ እዩ ነይሩ። ዋላ ብዳኮርሳ ምስ ሓለፎ ንፉዕ እዩ ነይሩ። ቢንያም ያረድ እንተ ደኣ ኮይኑ ቀልባዕ ቀልባዕ እዩ ዝብል እንታ ሽሙ እምበሪ ሓይሊ ናይ ፈረስ እዩ ነይርዎ። ንፉዕ እዩ ነይሩ። ዘወንጌል ዮሃንስ ዋላታ ክእል እዩ ቀዳማይ ኣትዩ ተካል ተባዕለ ከዓ ካልኣይ ሳልሳይ ይወፅእ። ክሳብ ንኢትዮጵያ ወኪሎም ቀዳደሙ ነይሮም ዶ? ካብ ታሽሙ ካብዞም ዓበይቲ በዓል ዘረጋብር፣ በዓል ወዲ ጊሎም፣ በዓል በኔ ማሽመላሽ፣ በዓል ተኽለ ሃፍቱ፣ በዓል ትኩስ፣ በዓል የማነ ተኸስተ ወኪሎም ዝኸዱ ዝነበሩ። በዓል ብንያም በርሀ፣ ብንያም በርሀ ናይ ኣዱሊስ እዩ። ወዲ ጊሎም ናይ ኣዱሊስ እዩ። ሃብተ ማርያም ገብረ መስቀል፣ ዘርአጋብር ገብረ ህይወት፣ ትኩስ፣ እዚኦም ናይ ዳህላክ እዮም። የማነ ተኸስተ በዓል ክብረኣብ ረድኢ ናይ ክራይ ኣባይቲ እዮም። እዚኦም እቶም ተመሪፆም እስከ ኣዲስ ኣበባ ዝበፅሑ ዝነበሩ እዮም። ፅቡቕ። ልምምድ ተካይድሉ ዝነበርኩም ቦታ ኣበይ ነይሩ? እቲ ውድድር ከ ንባዕሉ? ውድድር ሲነማ ሮማ እንዳ ማርያም እዩ ነይሩ። እቲ ልምምድ ከ? ልምምድ ደፈራ በፂሕና ንመፅእ፣ ደቀ ምሓረ በፂሕና ንመፅእ፣ እዚ ነፋሲት ከይድና ንመፅእ፣ ዓተከሌዛ ንበፅሓሉ እውን ነይሩ። ዓተከሌዛ በፂሕና ንመፅእ ነይርና። እቲ ዕጥቂ ከመይ ነይሩ? እስከ ብብሽክለታታት ክንጅምር። እተን ብሽክለታታት ከመይ ነይረን? ምስዚ ናይ ሎሚ ክተነፃፅረን ከለኻ? እዚአን ለኛኖ፣ ፖጀት፣ ኣላን ባቲስቲኒ ነይረን። ካበይ ትረኽብወን ነይርኩም እተን ብሽክለታታት? ብኸመይ ትረኽብወን? ብኤውሮጳ ኣትዋ ነይረን ሽዑ። እታ ጋንታ ድያ ትገዝኣልኩም ነይራ ወይስ? ብገንዘባ ትገዝእ ነይራ፣ ብጋንታ ትገዝኣ ነይረን። ንምሳሌ ሕጂ በዓል ክብረኣብ ረድኢ ጋንታ ክራይ ኣባይቲ ኣቢልሃሎም፣ ብፃዕሮም ከዓ ክሕሾማ እዮም። እወ። ሕጂ ዝገዝኣሎም ነይረን፣ ብገንዘቦም ዝዕድጉ ከዓ ነይሮም። መብዛሕቶም ግን ብገንዘቦም እዮም። ኣመጋግባኹም ከመይ ነይሩ? ስሩዕ ድዩ ነይሩ ወይስ ዝረኸብኩሞ ዲኹም ትምገቡ ነይርኩም? ኣመጋግባ ናይ ጋንታ ሰሉስን ሓሙስን ቁርሲ፣ ሰንበት ምሳሕን ባኞን ነይሩ። ስርዓት እዩ ነይሩ። እወ። ኣብዚ ላተርያ ሰናይ ቁርሲ ይግበረና። ኣብኡ ቆሪሽካ ሎሚ ሕውነት እዩ ነይሩ፣ ብሓፂሩ ፍቕሪ ነይሩ። እወ። ሕጂ ናተይ ተበሊዑ ማንም ሰብ ፈሪምዎ ኸይድ፣ ኣነ ከዓ ብልዕ ኣቢለ ክፍርም ምስ ከድኩ፣ እዚ ናትካ ደይተፈረመ እንድሕር ፀኒሑ ኣብኡ ፈሪመ ኸይድ። ንቕድመኻ። ዋላ ሓደ ዓርከይ ሕጂ መፅአ ናትካን ናይ ዝሓወይን ክልቴና ፈሪመ እየ ኸይድ። እንታይ ፀገም ነይርዎ? ኣይነበረን። በሊዕካለይ ኣቢልካለይ ዝበሃል ኣይነበረን። ኩሉ እቲ ስፖርቲ ዝፈልጥ ሰብ ከም ኣሕዋት እዩ ነይሩ። ስፖርታዊ ዲስፕሊን ከመይ ነይርኩም? ስነ ምግባርኩም ከመይ ነይሩ? እቲ ጭውነት ናይ ስፖርት፣ ስፖርታዊ ኮይንካ ስሩዕ ዶ ነይሩ? ከመይ? ስሩዕ እዩ። እወ። ከመይ ተዳኢልካ እቲ ስሩዕ ማለት ዕጥቅኻን ቁርስኻን ምሳሕካ ናይ ሰንበት ባኞኻ፣ እዚ ፍሉጥ ስሩዕ እዩ። እቲ ብግሉ እንተ ደኣ ኮይኑ ብጅቡ እዩ፣ ከም ድልየቱ እዩ። እቲ ብጋንታ ተታሕዘ ግን ብከምዚ እዩ ዝኸይድ ነይሩ። ፅቡቕ። ሓዳር ናብራ ከመይ እዩ? ሓዳር ናብራ ፅቡቕ እዩ። ድሕሪ እዚ ካብዚ ምስ ከድኩ ኣብ ሓርሽና ምብላዕ ነርና። ሕጂ ትኩስ ከዓ በቲ ናይ ቀደም ሌላና ፀዊዑ ምፅኢኒ ኣብዚ ኣለኹ። እስከ ኣብቲ እዋን እቲ እስኻ ተድንቆ ተቐዳዳማይ ብኩለንተንኡ በዓል መን ነይሮም ተድንቆም ኣብቲ ናትካ ስቴጅ ዝነበሩ? ደሳለ ነጋሽ ንፉዕ ነይሩ፣ ትኩስ ንፉዕ ነይሩ፣ ወዲ ያረድ ንፉዕ ነይሩ፣ እዚ ዘወንጀል ዮሃንስ ንፉዕ እዩ ነይሩ፣ መርዕድ ገብረትንሳኤ ቀሺ ገረንሰኤ ንፉዕ እዩ ነይሩ። እዚ በዓል ዮሴፍ ብዓቕሞም ንፉዓት እዮም፣ ደሓን እዮም ነይሮም። እወ፣ ቅድመኻ ዝነበሩ ኸ? ቅድመይ ዝነበሩ ተኸለ ሃፍቱ ማርሻ ገይረላ እምበር ብቤንሰይ እዩ ጀሚሩ ኮርሶ። ንፉዕ ከዓ ነይሩ። እወ። እንታይ ደኣ መውደቕቲ ኣይፈርሓን እዩ። ኣፅቢቡ ክጥወ ድዩ ወይ እንዳዘወረ ክጥወ ድዩ፣ መውደቕቲ ኩሉ ግዜ ነይርዎ እምበር ሓይሊ ነይርዎ። ከም ክብረኣብ ረድኢ እንተ ደኣ ኮይኑ ብሓንቲ ድንግሊል ብሽግለታ እዩ ጀሚሩ። ፃዕሩን ሓቡኡን ምስ ረኣዩ ከዓ ክራይ ኣባይቲ ሽግለታ ገዚኦምሉ፣ ሽግለታ ገዚኦም ከዓ ኣቢሎሞ። እቲ ገዛ ግን ዕድሉ ኣየበለን። ስጋዕ ደገ ከይዱ ነይሩ። ኣብ ደገ እውን ስራሕ ክንድቲ ኣይረኸበን ኢሉ ኢሉ መፂኡ። እዚኣ ከዓ ዙር ንሃገርካ ምሽ ተጀሚራ። እወ። ዙር ንሃገርካ ኩለን በፂሕወን ዜሮ ኣትዩ። ምሸት ኣብ ገዝኡ ምስ ኣተዉ ከዓ ንቆጫ ሓዲሩ ንደገ ክምለስ እዩ እናተባህለ። ስለምንታይ እቲ ገዛ ሓለፈሉ ይበሎም፣ ዕድሉ ኣይሃበን። እምበሪ ደይሕለል ፃዕሪ ዝነበረ። ስጋዕ ኣዲስ ኣበባ ከይዱ ኮሮኖሜተር እንዳተፃወቱ ውፅኣት ሒዝዎ ካብ ብሽግለታ ወሪዱ፣ ደገ ወፂኡ ዕጥቁ ዓጢቑ ከይዱ ሽግለቱ ኣርኪቡ ብፀቱ ቀዳማይ ዝወፀ እዩ። ብርቱዕ ተቐዳዳማይ ዝነበረ እዩ። በዓል ዘርኣጋብር ገብረሂወት ዘርክቦም ንዓቐብ ኣይነበረን። ሃብተማርያም ካብኡ ይተርፍን እዩ። ንፉዓት እዮም ነይሮም። በዓል ወዲ ጊሎም ውዒሉ ናብ ቮላታ ጥራሕ እዩ ዝዕወት እምበር ትርፍ እንተኢሉ ኣየርክብን እዩ። እስከ ናብዞም ድሕሪ ናጽነት ከኣ ተተካእቲ ዝመጹ ክሳብ ፕሮፌሽናልስ ዝኾኑ ተቐዳደምቲ ኣለዉና። እስከ ብዛዕባ እዚኦም እስከ ንስኻ ከመይ ትረኽቦም እሞ መጀመርያ? ኣብ ኣፍሪቃ ኣኹሪዖምና ዘለዉ፣ ንርእሶም ኮሪዖም ሃገር ኣኹሪዖም ዘለዉ ደኣ እሞ እወ። ሃገር እንድያ ትስመ ዘላ፣ ሃገር እንድያ ትኾርዕ ዘላ። እወ፣ እወ። በዚ ደኣ እሞ እንታይ ክትብሎ ከለኻ ውሽጠይ ደኣ ጸባ ሰቲ። እወ። እወ። ጸባ ሰቲ ካብቶም ናይ ቀደም ንላዕሊ እየ ከማን ገይረ ድግምቶም ነዚኣቶም ደኣ። ኦኬ። እምበር ሕጂ ክትጥቀም ዶ ብሽክለታ? ሕጂ ዶ? እወ። ንዓደይ ደኣ ብሽክለታ ከይድ ብሽክለታ መጽእ። ክንደይ ኪሎ ሜተር እዩ? ስጋዕታ ኣንጎሎ ናይ ማይ ጉንዲ 15 ኪሎ ሜተር እንድያ። ሓሙሽተ ከዓ ስጋዕ ዓድናስ ክትበጽሕ 20 ኪሎ ሜተር ትኸይድ ትመጽእ ብኡ። እወ። ልዕሊ 30 ኪሎ ሜተር ኣብ መዓልቲ ትጓዓዝ እወ። ማለት ድዩ? እወ። 30 ኪሎ ሜተር። 30 ኪሎ ሜተር ድማ ኖርማል። 40 ገጹ ማለት እዩ። እወ። ኣሃ፣ ሞጌና ዋላ እውን ሕጂ ብብዝሒ ቤተሰበይ ኣበይ እዩ እንተ ኢልካ፣ ኣብ ጽልማ እዚ ኩሉ እንታይ ሽሙ ስጋዕ ከርጉዶ ማድር ዘሎ ብብሽግለታ እዩ ዝኸዶ። ግርም። ከመይ ኣሎ ኩነታት ጥዕናኻ? ጥዕናይ እግዚኣብሔር ይመስገን ደሓን እየ። ዝኾነ ሕማም የለን? ብጀካ እዛ ሽኮርያ ገለመለ? ስቶማኮ ተዘይኮይነ ካልእ ሕማም የብለይ። ስቶማኮ ምስ መግቢ እያ? ኩሉ በሳ እምበር ካልእ የብለይ። ኣሃ፣ ኣሃ። ክንደይ ቆልዑ ፈሪኻ? ቆልዑ 11 ገይረ እየ። 11 ቆልዑ? እወ። ኦ፣ ካብ ሓንቲ፣ ካብ ሒማ? ካብ ሓንቲ ሸሞንተ። ድሓር እታ ሒማ ኣብያ ሰለስተ ከዓ ካብ ዳሕረይቲ። 11 ኮይኖም? 11 ኮይኖም። ኦ፣ ኣለዉ ኩሎም? ኣለዉ። ኦ፣ ገለ ተቐዳዳማይ ብሽክለታ ኣየፍረኻን? ኣየፍረኹን። ሕጂ ግን እንድዒ ንእሽተይ ዘሎ እምበር ዳርጋ ተስፋ ዘለዎ ኣሎ። ኦኬ። ኣብዚ እንዳ ትኩስ፣ ክንደይ ዓመት፣ ክንደይ ኣለካ ኣብዚ ካብ ትጅምር? ክንደይ ኣሎ? ኣብዚ ክንደይ ሕጂ ኮይኑ? 2 ወርሒ ገይረ። 2 ወርሒ ጌርካ። ኣሃ። ስለዚ ቸክሊስታ ኢኻ ዘለኻ ማለት እዩ። እወ። ጽቡቕ። እሞ፣ ኣዚና ነመስግነካ፣ ገዲም ተቐዳዳማይ ብሽክለታ ኣቫንቲ ነበር ኣቶ ጊላ ሚካኤል ወልደ ሚካኤል፣ ብስም ተኸታተልቲ ነመስግን። ክብረት ይሃበልና። ሕራይ፣ ሕራይ፣ ሕራይ።